بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ በስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሕዳር 21 ጽዮን በስመ አብ ወወልድ ወመንፈስ ቅዱስ ኣሐዱ አምላክ አሜን። ወላዲተ አምላክ ልሳን አንደበት ኩንኒ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ሕዳር ጽዮን ኣዴና እንቋዕ ብጽሐና እንቋዕ ናብ ጽዮን ማርያም ማሕደረ ኣምላክን ናብ ናይ ቅዱሳን ጎርጎርዮስን ወዮሃንስን ዓመታዊ በዓል ብሰላም ኣብጽሐኩም። ሕዳር ጽዮን ማርያም ጽዮን ማለት ጸወን እምባ መጸግዒ ማለት እዩ። ከምኡውን ብምስጢሩ ማሕደረ ኣምላኽ ማለት እዩ። ጽዮን ዝብል ስም ብቆሙ ንናይ ቅዱስ ዳዊት ጎቦን ናይ ኪዳኑ ጽላትን ከገልግል ከሎ ብትንቢታዊ ምስጢሩ ግን ንድንግል ማርያምን ንቤተ ክርስቲያንን ንዘለዓለማዊ ርስትን የገልግል። እግዚአብሔር ድሕሪ ዘመን ኣበው ኣብቲ ግዜ ንእስራኤላውያን ክብሪ መጎስ እምባ ክትኮኖም ታቦተ ጽዮን ብናይ ቅዱስ ሙሴ ምኽንያት ተዋሃቦም። ድሕሪኡ ድማ ን500 ዓመታት ምስኣቶም ብምዃና ኣብ ማእከል ፈጣርን ማእከሎምን ድልድል ኮይና ነበረት። ሽዑ በዓል ቤት ምስ ፈቐደ ኣብ ዘመነ ሳባ ብምኽንያት ቀዳማዊ ምኒልክ እብነ መለክ እብነ ሓኪም ናብ ኢትዮጵያ መጸት። እንሆ ኣብ ሃገርና ናይ 3000 ዓመታት ጻኒሕታ ክትመልእ ዝተረፈ ቁሩብ ዓመታት ጥራይ እየን። ጎይታ ፍቓዱ ኮይኑ ንቅዱስ መስቀሉን ታቦተ ጽዮንን ሒዝና እንሆ ብምሕረቱ ንነብር ኣለና። ከምኡ ኮይኑ ንታቦተ ጽዮን ክሰርቆ ዝደለዩ ብዙሓት ቀተልቲ ከም ዘለው ንፈልጥ። ግን ኣይንጭነቕን ምኽንያቱ ድማ ዝመጸትን እትሕለውን ብፍቓድ እግዚአብሔር እዩሞ ንጽልዳ እምበር ኣይንጭነቕን። በዓል ቤት ክትከይድ እንተፈቒዱ ድማ ምንም ጉልበተኛ ኣይትርፋን። ታቦተ ጽዮን ብዙሕ ግዜ ጽላተ ኪዳን ታቦተ ሕጉ እናተባህለት ትጽዋዕ። ጽልየ ማለት ሰሌዳ ከም ማለት ክኸውን ከሎ ጽላት ድማ ብብዙሕ ቁጽሪ እዩ። ኪዳን ድማ ኣብ ማእከል ፈጣርን ደቂ ሰባትን ዘሎ ውዕል ስምምዕነት እዩ። ታቦት ማለት ማሕደር መሕደሪ ወይ ከዓ ከም ማለት እዩ። ሕጉ ዝተጽሓፋ ሰሌዳ ጽላት ክንብላ ከለና ናይታ ጽዮን ማሕደሪት ድማ ታቦት ይበሃል። ጽላት ወይ ከዓ ንታቦት ዘምጽአ ፈጣሪ እዩ። ኣብ ሓድስ ኪዳን ድማ ምስጢርን ሓተታን እንተሃለወኳ ኣብ ክልተ ቦታ ስለ ታቦት ተጠቒሱ ንረክብ። ኣብ መጨረሻ ድማ ሕዳር 21 ንጽዮን ማርያም እነኽብረላ ምኽንያታት ክንምልከት ኢና በዛ መዓልቲ። ቁጽሪ 1 ታቦተ ጽዮን ጽላተ ኪዳን ንሊቀ ነቢያት ቅዱስ ሙሴ መሃባ ንሓስብ። እዚ ክኸውን ከሎ ድማ ቅዱስ ሙሴ 40 መዓልቲ 40 ለይቲ ጸይሙ ከምዚ ተቐበላ ከይንዝንግዕ ማለት እዩ። ካልኣይ ኣብ ዘመነ ኤሊ ሊቀ ካህናት ታቦተ ጽዮን ብታሪኻ ንመጀመርያ ግዜ ብኢድ ኣህዛብ ኢሎፍላውያን ተማረኸት፣ ግን ድማ ንዳጎን ቀጥቀጠቶ። ኣሜን። ሳልሳይ ድማ ኣብ ዘመነ ልቢ ኣምላኽ ቅዱስ ዳዊት ኣብ ናይ ኣሚናዳብ ሰረገላ ኮይና ካብ ቤት ኣቢዳራ ክትመጽእ ከላ ቅዱስ ንጉስ ብዓቢ ሓሴት ኣብ ቅድሚኣ ዘመረ ኣገልገለ። ክሳብ ምድራዊ ክብሩ ዝርስዕ ንታቦት ኣምላኽ ቃነየላ። በዚ ድማ ሜልኮል ንዒቓቶ ማህፀና ተዓጽወ። ሊቃውንቲ ድማ ንድንግል እመቤትና ማርያም ብትንቢት መነጽር ተመልኪትዋ እዩ በሉና። በረኸታ ይሕደረና። ከምኡውን ሰላምታ ሰላም ለኪ ማርያም እምነ ዘሰመይናቺ ጸወነ ሶበ እምሮ ቁርየ ዘጽላለትቺ ስነ ለቢሶ ዳዊት ልብሰ ክብር ዘይሃይድ አይነ ቅድመ ታቦተ ሕግ ሃለየ
وعدي زفن كم زبل أركي حدار عسران حدن أمين روعي دما أب زمن نجوس سلمون مفكري طباب قرم زخنا بيت مقدس تسريح الله كتعبتك الله عبي حاسيت تجبره እግዚአብሔር ድማ በደመና ወሪዱ ንንጉስ ተዘራረቦ ሓምሻይ ኣብቲ ዘመን ድማ ብፍቃድ ፈጣሪ ንጉስ ምኒልክ ቀዳማዊ እብነ ሓኪም ንታቦተ ጽዮን ሒዙ ናብ ኢትዮጵያ ኣተወ ሻድሻይ ድማ ኣብ ዘመን ኣጼ ባዜን ኣብ ኣከባቢ 400 ክፍለ ዘመን ኣማናዊት ጽዮን ድንግል ማርያም ናብ ኣክሱም ብስደት መጽያ ኣተወት በዚ ጊዜ ድማ ክልቲአን ጽዮናት ምስተረኸባ ዓቢ ብርሃን ንኣክሱም ወሓጣ ሻውዓይ ኣብ 400 ክፍለ ዘመን ድማ ንነገስታት ጻድቃን ኣብርሃ ወአጽብሃ 12 መቅደሳት ዘለዋ ግርምቲ ቤተ ክርስቲያን ንእመ ብርሃን ሰሪሖም በዛ መዓልቲ ብጎይታና ተቀደሰት ሻምናይ ድማ በተወሳኺ በብጊዜኡ ማለት ድማ ቢዮዲት ጉዲት ብግራኝ አማካኝነት ክትፈርስ ከላ ናብ ዝዋይ ክትከይተስደድ ነበረት ተመሊሳ ምስተሃንጸት ድማ ቅዳሴ ቤታ ዝኽበር ሕዳር 21 እዩ በዝን በኻልኦትን ምኽንያታት ድማ እዚ በዓል ፍሉዩ ንኣማናዊት ጽዮን እመብርሃን ድንግል ማርያም ከምዚ ንብላ ቅድስቲ ዝብል ቃል ንኹለን ቅዱሳት ኣዴታትና እኳ እንተተዋሃበ እቲ ቃል ንድንግል ማርያም ክወሃብ ከሎ ግን ትርጉሙ ይፍለዩ ንሳ ቅድስተ ቅዱሳን ንጽህተ ንጽሃን ብሩኽት እምብሩኻን ሕሪት እምሕርያን ስለ ዝኾነት ካብ ኩሎም ደቂ ሰባት ድማ ዝበለጸት እያ ይትረፍዶ ካብ ደቂ ሰባት ንንጽሃን መላእኽቲ እውን ብንጽህናን ብቅድስናን ትበልጾም እያ ንሳ እመብርሃን ናይ ኣምላኽ ኣዲኡ ናይ ሰብነትና መመክሒት ስለ ዝኾነት ንእሚ ቤትና ቅድስት ክንብል ጽንዕት ንጽህት ክብርት ፍሊት ማለትና እዩ ንጽህት ትበሃል እያ ካልኦት ቅዱሳን እንተነጽሁ ካብ ገቢር ኃጢአት እዩ እምበር ካብ ሃልዮ ኃጢአት ኣይኮነን ንሳይ ግን ካብ ነቢብ ካብ ገቢር ካብ ሃልዮ ንጽህት እያ ለመኑ ተውህቦ ተደንጉሎ ህሊና ለመላእክቲሃ ኢተክህሎሙ ኃጢአት ከማ ሰብ መጠበቅ ከሰው ልጆች ለማን ተሰጠው ይህስ ለመላእክትም አልተቻለውም ከም ዝብል ተአምረ ማርያም ጽንዕት ክንብል ኢና ኣዋልድ እንተነጽሃ ንግዚኡ ይምበር ድሕሪኡ ኣብ ግዚኡ ተፈትኖ ኣለወን እመቤትና ግን ቅድመ ጸኒስ ኮነ ጊዜ ጸኒስ ድሕረ ጸኒስ ቅድመ ወሊድ ጊዜ ወሊድ ድሕረ ወሊድ ድንግሊ ስለ ዝኾነት ንጽህት እያ ንጽንዕት በድንግልና አልባቲ ሙስና ከም ዝበላ ቅዱስ ያሬድ ዓቢ ቅዱስ ባስልዮስ ድማ ወትረ ድንግል ማርያም ዘለዓለማዊት ድንግልያ ከም ዝበለ መጽሓፈ ቅዳሴ ንድንግል ክብርት ንብላ ካልኦት ኣዋልድ እንትኸበራ ንጻድቃን ሰማዕታት ንነቢያት ንሃዋርያት ወሊደን እየን ንእመቤትና ግን እነኽብራ ወላዲተ አምላኽ ኣዶ አምላኽ ኢልና ኢና ንእመቤትና ፍሊቲ ንብላ ኢና ብዘይ ከዓ ኮይና ድንግል እመቤትና ኮይና ኣገልጋሊት ዝኾነት ብድንግልና ወሊዳ ንጸባሕ ሓሊበ ድንግልናውን ዘረከበት ካልእ ሰበይቲ ስለዘየላ እዩ በረኸት ረድኤት ጣዕሚ ፍቕሪ ኣማላድነት ናይ ቅድስቲ ድንግል ማርያም ጽዮን ኣዴና ምስኩላትና ይኹን ዓመትና ዓመት ድማ ተዕቆረና አሜን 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 ለይኩን ከምኡውን ቅዱስ ጎርጎርዮስ ዘሮም ኣብ ቤተ ክርስቲያን ብጣዕሚ ስሞም ጽዋዓት ካብ ዝኾኑ ሊቃውንቲ ሓደ ክኸውን ከሎ ብዙሕ ግዜ ዝፍለጥ ገባሬ መንከራት ብዝብል ስሙ ድማ ገባሬ መንከራት ዝተባሃለ ድማ ብጣዕሚ ድንቂ ዝኾኑ ተኣምራት ብምስራሕ እዩ ኣብ 400 ክፍለ ዘመን ኣብ ትሕቲ ግዜ ኣስሮም ተወሊዱ ዝዓበየ ቅዱስ ጎርጎርዮስ ቅድሚ ምምናኑ ቅዱሳት መጻሕፍቲ ተምሃረ ንሱ ኣብ በረኻ ከሎ ድማ ኣብ ጳጳሳት ናይ ሮም ሓደ ምዕራፉ ተሸያሚ ንምድላይ ኣበው ሱባኤ ኣተው እግዚአብሔር ድማ ንናይ በረኻ ጎርጎርዮስ ድለይዎ በሎም እሺ ኢሎም ንምድላይ በረኻ መስከዱ ንውዳሴ ከንቱ ስለ ዝጸልአ ተሰወሮም ንሳቶም ድማ እናሓዘኑ ተመሊሶም ኣብቲ ልዕሊ መንበረ ጵጵስና ወንጌል ኣቐሚጦም ተፈላለዩ
በዚ ግዜ ቅዱስ መልአክ ወሪዱ ኦ ጎርጎርዮስ ክትከይድ ይግብአካ እዩ በሎም። ንሱ ድማ ናብ ከተማ ወሪዱ ዓቢ ሊቅ ነባቤ መለኮት ቅዱስ ጎርጎርዮስ ዘእንዚናዝ ኣብ ዘሎ በዓለ ሽሞቱ ተኸብረ። ቅዱስ ጎርጎርዮስ ኣብቲ ዘመን ንብዙሓት መጻሕፍቲ ደሪሱ ንናይ ክርስቶስ ኣባጊዕ ድማ ሓልዩ ድንቂ ተኣምራት ድማ ፈጺሙ በዛ መዓልቲ እዚኣ ዓረፈ። ካብ ተኣምሩ ድማ ኣሕዋት ካብ ኣቦኦም ብዝወረስዋ ሓንቲ ሓይቅ እናተጻልኡ ምሳሸገሩ ብጸሎቱ ነቲ ሓይቅ ናብ ምድሪ ቀይሩ ኣተዓረቆም። በረኸት ቅዱስ ጎርጎርዮስ ተኣምረኛ መስቀላትና ይኹን ኣሜን። ከምኡውን ቅዱስ ዮሃንስ ዘአስዩጥ ኣብ 4 ኣብ 5 ምእቲ ክፍለ ዘመን ካብዚ ተንስኡ ከዋክብቲ ጻድቃን ሓደ እዩ። ዕድሜኡ ድማ ብጣዕሚ ነዊሕ ብምዃኑ ናይ ብዙሓት ቅዱሳን መሓዛ ነበረ። ብገድሊ ንኣካሉ ቀጥቂጡ ብስብከት ድማ ንናይ ኣሳስዩት ምእመናን ሃኒጹ ብዙሓት ተኣምራት ድማ ሰሪሑ ካብ ዝውለድ ኣብ 125 ዓመቱ ኣብ መጨረሽታ ኣከባቢ 500 ክፍለ ዘመን በዛ መዓልቲ ዓረፈ። ኣምላኪ ቅዱሳን ናይ ተኣማናዊት ጽዮን ዝኾነት ድንግል ማርያም ጣዕማን ፍቕራን ጸጋ በረከታን ይሕድረልና። ካብ ናይ ኣበው በረከት ቅዱሳን እውን ኣይፈለየና ይሕድረልና ኣሜን። ሕዳር 21 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ጽዮን ድንግል ማርያም፣ ቅዱስ ጎርጎርዮስ ዘሮም፣ ቅዱስ ዮሃንስ ዘአስዩጥ፣ ቅዱስ ቆዝሞስ ሊቀ ጳጳሳት፣ ቅድስቲ ዲቦራ ዘድልበት፣ ቅዱስ ዘኪዎስ ሓጺር። ወርሓዊ በዓላት ኣበው ጎርጎርዮሳት፣ ኣቡነ ምእመነ ድንግል፣ ኣቡነ ዓምደ ስላሴ፣ ኣባ ኣሮን ሶርያዊ፣ ኣባ መርትያኖስ ጻድቅ። በረኸቶም ይሕደረና። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። በረኸት ረድኤት ናይ ቅድስተ ቅዱሳን ድንግል ማርያም ኣዴና ምስ ኩላትና ይውዓል። ንዓመታ ድማ ከምኡ ኣብ ቤታ ተውዕለና ኣሜን ወኣሜን ይበሉ ኩሎም መላእክቲ ሰማይ ዘውደቕኮ ዘንጠውኮ ብኩሉ በኣፈ ቅዱሳን ትጓል መላእክቲ ተኣረመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳይን ዘለለ ዕለትነ ሀበኒ ህድግ ለና አበሳነ ወጀጋይነ ከመ ንሕነኒ ንህድግ ለዛ አበሰለነ ኢታብአነ ጊዜ እሰሙሰት አላ ድህነነ ወባልሃነን ኩሉ እኩይ እስመ ዚአከ ኢት መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊሃ ፍቅር ወልኪ ኢየሱስ ክርስቶስ ከመ ይስራለና ኃጣውኢነ ተማኅፀነ ተማኅፀነ በኪዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።